ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሪ ምንዮተይ እዩ። ሎሚ ንሪኦ ኣርእስቲ ኣዝዩ ኣገዳሲ፣ ንኹልና ድማ ዘድልየናን ኣብ ጉዕዞ ህይወትና ዘይፍለየና ነጥቢ ኢና ክንርኢ። ንሱ ድማ ድቃስ እዩ። መቸም ድቃስ ክንሰምዕ ከለና ናይ ትህኪት፣ ናይ ሸለልትነት፣ ናይቶም ዘይዕዉታት፣ ናይ ዘይጠቅም ባህሪ ኮይኑ እዩ ዝስምዓና። በተዓባብያ ናትና ተንሳእተ ደቃሲ ገለልታት እናበልና ስለ ንኸይድ። ድቃስ ግን ሓደ ካብቲ ኣዝዩ ኣገዳሲ ባእታ ንህይወትና እዩ። ምናልባት ንኣካላትና ብዙሕ ጥቕሚ እንድዩ ዘለዎ፣ ኣብ ሓንጎልና ዘለዎ ጥቕሚ ግን መግለፂ እኳ እዩ ዘይርከቦ። ብዙሕ ብተደጋጋሚ ዝግበር መፅናዕቲ ድማ ጥቕሚ ናይ ድቃስ ክሳብ ክንደይ ኣገዳሲ ምዃኑ ይሕብሩና። ከይደቀስና እንተሓዲርና ንውዕሎ መዓልቲ ንዘክሮ። ሕቶ፣ ከምኡ ከይደቀስካ ንነዊሕ እንተተቐፂልካ ዘጋጥም ናይ ጥዕና ማህሰይቲ ድማ ደረት የብሉን። ስለዚ ክንደይ ካባና ኢና ኣብ ዓራት ዲብ ኢልና ድቃስ ዝመፀና? ሎሚ እንተስ ብኮቪድ፣ እንተስ ናይ ብስድራና፣ እንተስ ብውግእን ዕግርግርን፣ ብሽግራት፣ ብሕማም፣ ብፀገም፣ በዚ ኣብ ዘለናዮን ኣብ ዓዲ ዘሎ ህዝብን ድቃስ ክትስእን ንቡር እዩ ኣብ ሕብረተሰብና። ኣብ ርእስና ዝመላለስ ብዙሕ ሓሳባት እዩ ዘለና። ዕድመ ድማ ንሶሻል ሚድያ መዓት ዘናውፅ ወረን ዘይተጨበጠ ሓቅን ፅልእን ባእስን እናሰማዕካ፣ እሱ እውን መሊሱ ድቃስ ኣብ ምኽላእ ዓቢ ተራ እዩ ዝፃወት። ስለዚ እዛ ሎሚ ንሪያ ንኽትድቅስ ክትገብሮ ዘለካ ልዋም ድቃስ፣ ፅቡቕ ድቃስ ንኽትድቅስ ክትገብሮም ዘለካ ንጥፈታት፣ ክትፈልጦም ዘለካ፣ ክትቅርቦም ዘለካ ነገራት ክንርኢ ኢና። ስለዚ ቅድሚ ምድቃስካ ነዚ ነገራት እዚ ሓሲብካሉ ተዳሊኻሉ ክትከይድ ኣለካ። ድቃስ ሓደ ኣገዳሲ ስለ ዝኾነ ዘድሊ ምድላዋት ምግባር ኣገዳሲ እዩ። So, how to fall asleep faster and sleep better ዝብል ካብ NHS ዝበሃል ናይ ዓዲ እንግሊዝ ናይ ጥዕና ኢንስቲትዩት ዝመፀ ሓበሬታ እውን ስለ ዝኾነ ኣገዳሲ እዩ። ክንሪኦ ኢና ድማ ብስእሊ እውን ከነሰንዮ ኢና። So ቁፅሪ 1፣ get into a daily routine። ድቃስ ክወስደና እንተደሊና መዓልታዊ ስሩዕ ዝኾነ ኣካይዳ ወይ ሩቲን ከነማዕብል ክንክእል ኣለና። ሎሚ ሰዓት 9 ትድቅስ፣ ፅባሕ 1 ትድቅስ፣ ድሕሪ 8 ትድቅስ፣ ድሕሪ 2 ትድቅስ። That's a mess። ሕማቕ እዩ እዚ። So having a regular sleeping pattern is really important for good sleep. If you can wake up and go to bed around the same time each day, it will really help. Avoid napping if possible. So ኣካላትና፣ ሓንጎልና ኣብ ምዱብ ግዜ ክድቅስን ኣብ ምዱብ ግዜ ዝትንስእ እንተኾይኑ ብጣዕሚ እዩ ዝሕግዞ። ኣብቲ ግዜ እቲ ድቃስ ክመፀና እዩ፣ ኣካላትና ክግድደና ይጅምር ንክንድቅስ ትኽስ መፀና። ስሩዕነት እንተለና ንግሆ ድማ ንክንትንስእ ኣካላትና ይግድደና። ስለዚ ሩቲን ምትሓዝ፣ ትድቅሰሉ ሰዓት፣ ብፍላይ ድማ ንቆልዑ ምዱብ ናይ ድቃስ ግዜ እንተዘይብሎም፣ እቶም ወለዲ ዕረፍቲ ዝበሃል ኣይክህልዎምን እዩ፣ ቅሳነት ኣይክህልዎምን እዩ፣ ኣብ ትምህርቶም ሕማቓት ክኾኑ እዮም፣ ኣብ ኩሉ ነገራት። ስለዚ ናይ ድቃስ ሩቲን ንዓናን ንደቅናን ከነዘውትር ኣዝዩ ኣገዳሲ እዩ። ናይ ቀትሪ ድቃስ ወይ ከዓ ሰዓት 4 ትገብሮ ድቃስ ድማ ምውጋዱ ብዝተኻለ መጠን። ናፕ ወይ ከዓ እዚ ሓፂር ድቃስ ዝበሃል ብዙሕ ንድቃስ ናይ ምርባሽ ባህሪ ስለ ዘለዎ ጥንቃቐታት ምግባር የድሊ። Remember, your sleep routine start before you actually get into the bed, so prepare for sleep. ስለዚ ናይ ምድቃስ ልምዲ ወይ ከዓ ንክትድቅስ ዓራት ምፅእ ምስ በልካ ኣይኮነን ዝጅምር። ቅድሚ ዓራት ትገብሮም ስጉምትታት እዮም ዝሕግዙ። እቲ ቴሌቪዥንካ ዓፂኻ፣ ስንኻ ሓፂብካ፣ ብጃማኻ ቀይርካ፣ ቀስ ኢልካ ትኸዶ። እቲ ግዜ እቲ ከም ክፋል መዳለዊ ንድቃስካ እዩ። ብዝተኻለ መጠን ቀደም ዝነበረና ኣነ ኣብ ዓራተይ ከለኹ ቲቪ ነይሩ፣ ሪሞት ኣብ ዓራተይ ከለኹ ይርኢ ነይረ። Total wrong። ንዓይ ድቃስ ስለ ዘይኣብየኒ it was not a problem። ግን እዚ ሕማቕ ባህሪ እዩ፣ ክንሪኦ ኢና ፅንሕ ኢልና እውን። So ዓበ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ሓደ ምጉዳል ናይ ዋጋ ጌርና ኣለና። ከም ትሪእዎ ዘለኹም ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ስለዚ ክትመሃሩ ትደሊኹም ዝተፈላለየ ኮርሳት ዕድላት ቁሩብ ፈጢርና ኣለና ክንብል ንኽእል። ነዚ ዕድል ተጠቂምኩም ናብቲ ትምህርቲ ከይድኩም ህይወትኩም ክትልውጡ ድማ ናይ ኩሉ ግዜ ፃውዒተይ እዩ። ንሓፂር ግዜ እዩ ዝፀንሕ። ስለዚ እቲ ዕድል ተጠቀሙሉ ይብለኩም። ከይድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። መጠን ፍልጠትካ ዝዓበየ መጠኑ ድማ እቶትካ ይዓቢ እዮም ዝብሉ ለባማት። So thank you so much. Try to switch off all technology if possible. ብዝተኻለ መጠን ቴክኖሎጂ ክንዓፅዎ ንፈትን። እዚኣ ድሒርና ብሰፊሑ ክንሪኣ ኢና። Things like reading, gentle stretching or meditation are a good way to prepare. ንመዳለዊ ክጠቕሙና ዝኽእሉ ንኣብነት ከም ንባብ፣ ንባብ የደቅስ ግዲ የብልኩምን። መፅሓፍ እቲ ሕጂ ትጥቀመላ እያ መፅሓፍ ሒዘ ኣብ ዓራት ትድይብ። It's a very important one. ኣነ ይገብሮን እየ ግን መፅሓፍ እናንበብካ ዓራት ተኸይድካ ክትድቅስ ኢኻ። So that's very important ሓደ step. Gentle stretches ህድእ ዝበለ ምንቅስቃሳት ናይ ኣካላትካ፣ ንኣካላትካ ዘንቀሳቕስ ነገራት ምግባር። ንኣብነት ኣነ ሕጂ ጣውላ ናተይ ብጠጠው ናይ ስራሕ ስለ ዘለዋ ቅድሚ ምስርሐይ ጠጠው ኢለ እቲ ዝውድኦ ዘለኒ ጠጠው ኢለ እንተወዲአ ንኣብነት ምሸት ጠጠው ኢለ ስለ ዝጸናሕኩ ነዊሕ እዋን ወይ ድማ ጠጠው ኢለ ዝኾነ ነገር ይገብር ኮፍ ክትብል ከለኻ እቲ ኣካላትካ ዕረፍቲ ስለ ዝስምዖ ወይ ኣብቲ ዓራት ክትድይብ ከለኻ ድቃስ ክመጸካ ይኽእል። Try to switch off all your technology. Okay, sorry. Taking your phone or other devices out of the bedroom can help. ከምኡ ድማ ኩሉ ዓይነት ሉችታት ይኹን ሶኬታት ይኹን ገለመለ ካብ መደቀሲ እንተረሓቐ ይምረጽ። ምኽንያቱ ክርብሸና ስለ ዝኽእል። ቁጽሪ ሓደ ርኢና ኣለና። Let's go to the next point. Manage your worries. ሓደ ካብቲ ድቃስ ዝኸልኣና እንታይ እዩ? ሓሳባት። እዚ ርእስና ደው ምባል ምስ ዝኣቢ ካብ ሓሳባት። Of course ርእስና ጠጠው ኣይብልን እዩ። ምሕሳብ ስርሑ እዩ። ንኸምኡ ኢሉ እዩ ተፈጢሩ። እንታይ ክንገብር ኣለና ግን? Lots of us have extra concerns of our life and families back home, anxiety, blah, blah. ብዙሕ ዘጸግም ኣለና። ብፍላይ ንሕና ኤርትራውያን ሓበሻ ብሓፈሻ ዘጨንቐና ኣብ ሓንጎልና ዝመላለስ ጸገም መወዳእታ የብሉን። ስድራና ኣይተኸተቡን፣ ናይ ኮሮና ጸገም ኣሎ፣ መዓት ሰብ ይሽገር ኣሎ፣ ናይ ሕክምና ናይ ኩሉ ጸገማት ኣብ ዓዲ ዘሎ ፕላስ ኣብዚ ዘሎ ናይ ሓሸውየን ባእስን ዕግርግርን ድቃስ ዝኸልእ ነጥብታት ኣይሰኣነናን እዩ። So እዚ እንታይ ክንገብር ኣለና? እዚኣቶም ኩላቶም ንድቃስ ቀልጢፍና ክንድቅስን ልዋም ድቃስ ከይንድቅስን ዝዕንቅፉ እዮም። If you often lie awake worrying, set time aside before bed to make a to-do list for the next. ሓደ ሓደ ግዜ ድማ ንኣብነት ንዓይ ዘጋጥመኒ ኣብ ዓራት ኮይንካ ናይ ጽባሕካ ፕላናት ከተውጽእ ትጅምር። እዚ እንታይ ክኸውን እዩ፣ እዚ እንታይ ክኸውን እዩ፣ እዚ ሕጂ እንታይ ይገብረካ? ጭንቀት ስለ ዝፈጥረልካ ንድቃስ ይርብሾ እዩ። ብዝተኻለ መጠን ቅድሚ ናብ ዓራት ምኻድና መደብ ነውጽእ፣ ጽባሕ ንገብሮ እዝን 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 ኢልካ ገለ መደባት ኣውጺኻ ንሓንጎልካ ርጉእነት ሃቦ። እቲ ዘጨንቐካ ነገራት ኩሉ ክንጥንቀቐሉ ክንክእል ኣለና። ጽንሕ ኢልና እውን ክንርእዮ ኢና። ምስ ስራሕ ዝተሓሓዝ ድሕሪ ኮይኑ፣ ምስ ትምህርቲ ዝተሓሓዝ ተኮይኑ ፕላን ንግበር። ፕላን ዘለዎ ሰብ ርጉእነት ስለ ዘለዎ ነቲ ሓንጎልና ርግእ ንኽብል ይሕግዞ። Reframe unhelpful thoughts። እቶም ኣብ ሓንጎልና ዝመላለሱ ዘይጠቕሙና፣ ክንቆጻጸሮም ዘይንኽእል፣ ክንፈትሖም ዘይንኽእል ጸገማት፣ ከምዚ ሽግራት ኣብ ዓድና ዘሎ ናይ ሕማም ድዩ ናይ ገለመለ፣ ከምኡውን ምስ ቤተሰብ ዘሎ ናይ ቁጠባ ጸገማት፣ ኣሕዋትና ኣብ ገለ ዘለዉ፣ እዚ ክንፈትሖ ስለ ዘይንኽእል ኣብ ሰዓቱ እንታይ ክንገብር ኣለና? እቲ ሓሳባት ኣብ ርእስና ክመጽእ ከሎ ፍሬሚንግ ዝበሃል ኣሎ። እንታይ ግሱኸ ትርእዮ እቲ ሓሳባት ትቆጻጸሮ። ስለምንታይ ሓሲብካ ኢልካ ምስ ርእስኻ ኣይትበኣስ። ትርእዮ እቲ ሓሳባት ትርእዮ እሞ ሓደ ሓሳብ መጸካ፣ ድሕሪኡ ተገናዝቦ። እንታይ ክገብር ይኽእል ኣብዚ? ክዕርዮ ይኽእል ድየ ኣይክእልን? ግደፎ። ክሓልፍ ከሎ ርእየ ኣለኹ። ካልእ ምኽሪ እውን እንታይ ይብሉ? እዚ ሪፍሬሚንግ። ካልእ ከ እንታይ ይብሉ? ኣይሓስብን እየ፣ ካብ ሓሳብ ጠጠው በል፣ ርእሰይ ካብ ሓሳብ ጠጠው በል፣ ካብ ሓሳብ ጠጠው በል፣ ካብ ሓሳብ ጠጠው በል እናበልካ ተተዛሪብካ ንርእስኻ ቀጨውጨው ስለ ዝብሎ ድቃስ ንኽወስደካ ተኽእሎ ኣሎ ይብሉ ካልኦት ክኢላታት ድማ። Stop thinking, stop thinking, stop thinking እንድሕር ኢልካ ይሕግዝ እዩ ዝብሉ እውን ኣለዉ። ስለዚ ኩሉ ግዜ ነቲ ዝመላለስ ሓሳባት ተቐቢልና ንርኣዮ፣ ንርእዮ፣ ንቕይሮ ድማ። እዚኣ ከምዚኣ ከምዚ ከምዚ ዘሎ ጸገም ይብለና ኣሎ። ኦኬ፣ እዚኣ እታ ጸገም ከምዚኣ ክፈትሓየ ኣሕሊፈያ ኣለኹ፣ ከምዚ ክገብር እየ፣ ዓቕመይ ይገብር ኣለኹ፣ ከምዚ ይገብር ኣለኹ እናበልካ ምኽኒት ሃቦ። እንተደይ ሂብካዮ ኣብ ርእስኻ ሕርቃን ክኸውን ስለ ዝኽእል ጸገም ይፈጥረልካ። እዚ ድማ ሜንታል ሄልት ናይ ጥዕና ናይ ርእስና ከምኡ እውን ነቲ ርጉእ ህይወትና እውን ክዘርጎ ይኽእል እዩ። ከም ወትሩ ሕመረት ዓወትን ሓጎስን ኣብ መጽሓፈይ ብዙሕ ትሕዝቶታት ንነፍስና ዝሕግዘና ዕቤት ንኽንገብር ዝድግፈና ኣርእስታት ኣለዋ። ሊንክ ኣለኩም ኣብ ታሕቲ ረኣይዋ። Number 3, prepare your body for sleep። ኣካላትካ ንድቃስ ምድልላዋት ክገብር ወይ ከዓ ድሉው ናይ ድቃስ ሙድ ክህልዎ እንታይ ክንገብር ንኽእል ክንርኢ ኢና። Our physical health and how we look after our body can have a big effect on our sleep. Yes. ጥዑይ ጥዕና ዘለዎም፣ ጥዑይ ኣካላት ዘለዎም፣ ጥዑይ ድቃስ ድማ ንዖም እዩ ዝመጽእ። ዘገርም እዩ እዚ እውን። ጥዑይ ኣካላት ኣለካ፣ ንኣካላትካ ብጽቡቕ ትከናኸኖ እንተኾይንካ፣ ድቃስ እውን ንዓኻ ዝሓሸ እዩ ዝኸውን። ዕድመ እናወሰኽና ክንከይድ ከለና ናይ ድቃስና እናጎደለ ስለ ዝኸይድ እውን ጥንቃቐ የድልዮ። Regular exercise is also great for sleep። ቀፃልነት ምንቅስቃስ፣ ቀፃልነት ዘለዎ ስፖርት ምግባር፣ መዓልታዊ ድዩ ኣብ ክልተ መዓልቲ ድዩ ኣካላዊ ምንቅስቃስ ምግባር ንድቃስ ኣገዳሲ እዩ። But try to avoid anything too vigorous right before bedtime። ኣብዚኣ ግን ቅድሚ ምድቃስካ ብርቱዕ ዝኾነ ምንቅስቃስ ዘይምግባር። ኣብታ ቁፅሪ 1 ጀንትል ዝኾነ ስትሬችስ ኢና ኢልና። ስለዚ ቅድሚ ምድቃስካ ብርቱዕ ዝኾነ ምንቅስቃሳት፣ ብርቱዕ ዝኾነ ስፖርት ክትገብር ዘይምፍታን፣ ንሱ እውን ንድቃስ ስለ ዝኸልእ ማለት እዩ። እዚ ሕጂ ምስ ድቃስና ኣወዳዲርና ኣብኡ ከለና ዘደቅሰና እንተኮይኑ it's okay። ካብ ሰብ ናብ ሰብ ስለ ዝፈላለ ክንሪኦ ኢና እውን። Having caffeine, alcohol, nicotine, or big meal too close to bedtime can stop you from falling asleep or prevent from deep sleep። ከምኡ እውን ከም በዓል ቡን፣ ኒኮቲን ዘለዎም፣ ኣልኮል መስተ፣ ከምኡ እውን ካፌይን፣ ዘይነስተውዕለላ ድማ ዓቢ ድራር፣ ዓቢ መግቢ፣ ዕብይ ዝበለ መግቢ ቅድሚ ምድቃስካ እንተበሊዕካ ንድቃስካ ጽቡቕ ድቃስን ዓሚቕ ድቃስን ንኸይትድቅስ ናይ ምኽልካል ክእለት ኣለዎ። ስለዚ ኣቐድም ኣቢልና ንብላዕ፣ እንተጠሚና ድማ ንእሽተይ ጥራይ ክንበልዕ ክንክእል ኣለና፣ ጠሚና ከለና ስለ ዘይንድቅስ። So እዚኣ እውን ከነስተውዕለላ ይግባእ። እዚኣቶም ድማ ምስ ኩነታትና ናራና መግቢ ኣዚና ደንጒና ዘይምብላዕ ንኩሉ ኩሉ፣ ዋላ ነቲ ጥዕናና እውን ስለ ዘይሓቅቕ፣ ለይቲ ቀልጢፉ ስለ ዘይሓቅቕ። So sound sleep is crucial for your body። ስለዚ ልዋም ድቃስ፣ ዓሚቕ ድቃስ ኣገዳሲ ከም ምዃኑ መጠን ተገንዚብና ዘድሊ ምድላዋትን ክንክንን ክንገብር ኣለና። Number 4, create a restful environment። ህድእ ዝበለ ንዕረፍቲ ዝምችእ ገዛ ድማ ወይ መደቀሲ ድማ ክህልወና ጽቡቕ እዩ። እንታይ ማለት እዩ? Simple things can have a big impact when it comes to falling and staying asleep። ንድቃስና ዓሚቕ ድቃስ ንክህልወና ዘድልዩ ነገራት ኣለዉ እዮም። In generally, it's easier to drop off when it's cold and dark and quiet። So ኩሉ ግዜ ደሓን ዝኾነ ኩነታት ኣየር፣ ዝሕል ዝበለ ኮቦርታ ጌርካ ማሙቕ ኢልካ ማለት እዩ። ኣመና ረስኒ እንተለዎ እቲ ገዛ ክትድቅስ ኣይትኽእልን ኢኻ። ከምኡ እውን ጽልምት እንተበለ ንድቃስ ይሕግዝ። ስለዚ ህድእ ዝበለ ድማ ጽምዋ ዘለዎ ወይ ጸጥታ ዘለዎ ምስ ዝኸውን እውን ንድቃስ ኣገዳሲ እዩ። እዚ ሕጂ ካብ ሰብ ናብ ሰብ ኣመና እዩ ዝፈላለ። ንዓኻ ንዓኺ እንታይ ይምችኣኩም ምርኣይ የድሊ። ንዓይ ሕጂ ማሙቕ ክኸውን ኣለዎ እቲ ቦታ ክድቅስ ኮይነ፣ ቁሪ እንተሎ ዛሕሊ እንተሎ ክድቅስ ኣይክእልን እየ። ከምኡ ድማ ብርቱዕ ሃሩር እንተሎ እውን ክንድቅስ ኣይንኽእልን ኢና። ስለዚ እቲ ቴምፕሬቸር ናትና ምቁጽጻሩ ከድልየና እዩ ማለት እዩ። ነፍሲ ወከፍ ሰብ ግን ይፈላለ እዩ። እዚ ክልተ ወድን ጓልን ብሓደ እንተለኻ እውን ንክልቴኻ ዝጥዕም ኩነታት ምፍጣር ኣገዳሲ እዩ። Wearing earplugs, putting your phone on a silent and face down። ንቴሌፎንና መብዛሕትኡ ግዜ እንታይ ሽሞ ንገብራ ኣለና? ንታሕቲ ገጻ፣ እቲ ሰማያዊ ብልጭ ብልጭ ዝብል ዝርብሸና ከይኮን፣ ንዓይ ይርብሸኒ ንኣብነት፣ ግን ከምኡ ክንገብሮ ኣለና። እንተተኻኢሉ ኣብ ካልእ ዓራት ምግባር እውን ኣገዳሲ እዩ። እዚ እውን ዝሕግዞ ማለት እዩ። እቲ ንኣብነት ኣብ ሳሎን እያ ትገድፎ እቲ ቴሌፎን ናታ፣ ምኽንያቱ ክትርበሽ ስለ ዘይትደሊ ጠቕላላ። So ኣብ ሳይለንት ጌርካ እውን ምቕማጣ ኣገዳሲ እዩ። ኣብ እዝኖም ከምዚ መዕፀዊ ናይ ድምፂ ዝገብሩ ሰባት እውን ኣለዉ። እሱ እውን ክሕግዝ ይኽእል እዩ። ከምኡ እውን ሰዓት ኣብ ቅድሜኻ እንተላትካ ትርብሽ እያ፣ ክትህሉ የብላን። ዋላ እቲ ምንቅስቃስ ዝብል ናይ ሰዓት ከይህልወካ እውን ተጠንቀቕ። ሰዓት ምርኣይ ድማ ጭንቀት ስለ ዘምፅእ ኣይንረኣይ። ውሰዓት ክንድዚ ኮይኑ ውፅባሕ ክትንስእ እናበልካ ጭንቀት ስለ ዝፈጥር እዚ እውን ክንኣልዮ ክንክእል ኣለና። ከምኡ እውን ያ ቨንቲሌሽን፣ እኹል ዝኾነ ቴምፕሬቸር ድማ ክህልዎ ክኽእል ኣለዎ። Some people find playing ambient sounds like rainfall, gentle music or white noise helpful። ገለገለ ሰባት ድማ ህድእ ዝበለ ከምዚ ናይ ማይ ምህራም ድዩ ገለ ህድእ ዝበለ ናይ ድቃስ ሙዚቃ ዝፈትዉ ሰባት ኣለዉ። ከምኡ ደስ ዝብለኩም እንተኮይኑ ኣሎ እዩ ኣብ ዩቱብ፣ sleep helping music እንድሕር ኢልኩም ክትረኽቡ ትኽእሉ ኢኹም። ቀስ ዝበለ ነታ ንታሕቲ ገጽኩም ጌርኩም ክትሰምዑ ትኽእሉ ኢኹም ንዝተወሰነ ግዜ። ብዝኾነ ግን እዚ እውን ከም ምርጫ ክትርእዮ ትኽእል ኢኻ። Number 5, confront sleeplessness። ሓደ ሓደ ግዜ ግን እዚ ኩሉ ጌርካሉ እቲ ኣካላትና ድቃስ ታብይዎ ክትልምኖ የብልካን። ብያ ክትብሎ ኣለካ እቲ ድቃስ። ስለዚ ክንጥንቀቕ ኣለና። ሓደ ግዜ ኣብየካ እዩ ድቃስ። ጠቕላላ እንተኣብይካ ኣመና ኣብ ሕርቃንን ኣብ ጭንቀትን ዘይምእታው እንተኮይኑ ድቃስ ኣብየኒ ዘሎ ኢልካ ኣብ ጭንቀት ዘይምእታው። So if you're lying awake, unable to sleep, do not try to force it። ብሓይሊ ክድቀስ ኣይከኣልን እዩ። If you're tired and enjoying the feeling of resting, then sleep may naturally take over። ኩሉ ግዜ ኣብ ዓራት ስለ ዘለኹ የዕርፍ ኣለኹ ንበል። ዘይደቀስኩ ዘይወሰደኒ ኢልና ኣይንጨነቕ። ሪላክስድ ክትከውን ኣለካ ክትድቅስ። ስለዚ ድቃስ ተዘይመፅዩ ኦኬ ፐርፌክት ኖ ፕሮብለም። ካብ ግዜ ናብ ግዜ ይኣብየኒ ኣነ ብፍፁም ድማ ኣይጭነቐሉን እየ። ኦፍ ኮርስ ይርድኣኒ እዩ፣ ንግሆ 2 ሰዓት ወይ ሰዓትን ገለ መኪና ክትዝውር ተኮይንካ ንግሆ ድቃስ ክመፀካ ስለ ዝኽእል ጭንቀት ክገብር ከም ዝኽእል ይፈልጥ እየ። ተጨኒቕካ ግን ድቃስ ኣይመፅን እዩ፣ ንፈልጥ ኢና። ስለዚ ሪላክስ። But if not, get up and do something relaxing for a bit. ከምኡ እንተኣቢካ ጠቕላላ ሓፍ ኢልካ ተንሲኻ ዝኾነ ግበር። መፅሓፍ ኣብ ጥቃኹም ተለኩም ሓጋዚ እዩ። ኣነ ሕጂ መፅሓፍ ብከምዚ ስለ ዘየንብብ ስለ ዝሰምዖ ፀገም እዩ ንዓይ፣ ምክንያቱ ስለ ዝርብሽ። ግን ሄድፎን ገይረ ዝሰማዕኩሉ ብዙሕ ግዜ ድማ ኣሎ። ምክንያቱ ነዊሕ ክትከስበሉ ትኽእል ኢኻ እቲ ግዜ፣ ኣካላትካ ድማ ኣዕሪፉ ከም ዘሎ ንገሮ። በጥ ኢሉ ስለ ዘሎ የዕሪፉ እዩ ዘሎ ኦልሬዲ፣ ዋላ ድቃስ ኣይውሰዶ። ሶ መፅሓፍ ዝኾነ ነገር ብፍላይ ዝንበብ ተኮይኑ ንዓይንኻ ስለ ዘድክሞ ንክትድቅስ ዝበለፀ ዕድል ኣለካ። ሶ ደይ ምጭናቕ ጥራይ። The worst thing is እቲ ሕርቃንን ጭንቀትን ነቲ ድቃስ መሊሱ ስለ ዝህድም ካብኡ ክንጥንቀቕ፣ ሪላክስድ ክንከውን፣ ድቃስ ናቹራል ንክመፀና ክንፅበዮ ኣለና። ብሓይሊ ብጭንቀት ብሰዓታት እናረኣኻ ተኮይኑ ግን መሊሱ ድቃስ ያብየካ፣ ንፅባሒቱ እውን ክትሓርቕን ክትጭነቕን ክትውዕል ኢኻ። ስለዚ ቴክ ኢት ኢዚ። እንተመፅዩ ፅቡቕ፣ እንተደይመፀ ኣብ ዓራት ሪላክስ ኮይኑ ስለ ዘሎ እቲ ኣካላትካ ይዕርፍ ኣሎ ኢልካ እምኖ። ዕረፍቲ እውን ክኸውን ይኽእል እዩ። ድቃስ ድማ ሪላክስ ምስ ኮንካ ክመፅእ እዩ። መቸም ንክንድቅስ ብዙሕ ኣይትደቅስ ኣታ ሰብ እናተባሃልና ኢና ዓቢና፣ ግን ድቃስ ኣገዳሲ እዩ። እንተፈቲኹማ ናብ ካልኦት ክትሕልፍዋ ትኽእሉ ኢኹም። ናትኩም ርእይቶ፣ ናትኩም ሓሳብ፣ ናትኩም ምኽሪ ኣብ ኮሜንት ክንፅበየኩም ኢና። ካብዚኣተን እታ ትፈትዋ ንዓኹም ትሕግዘኩም ምኽሪ ወይ ንስኹም ትጥቀሙላ ድማ ሃቡ፣ ንኻልኦት ክትጠቅም ስለ ትኽእል እናበልኩ ናይ ሎሚ ኣርእስቲ ኣብዚ ክንውዲ ኢና። ኣብ ካልእ ክሳብ ንራኸብ ደሓን ኩኑ ንብለኩም። ሰሰናዩ። ቻው።